ንሕና መጀመርታ ስምዒት ክህልወና ኣለዎ። ስቕ ኢልና ምስ ተረኽበ ኣይንገብርን ኢና። ስለዚ ሓንቲ ጓል ንሓደ ወዲ ኣቓልቦን ግዜን ክትህብ ተጀሚራ፣ ኦሬዲ ገለ ስምዒታት ኣለዋ ማለት እዩ። ዕድል ተረኺባ ድማ ምኻዳ ኣይተርፋን እዩ። ካባኻ ወጻኢ ልባ ዝሓዘ እንተሎ ክትበራበር እዩ ዘለካ። ክትኣምና የብልካን። ንስኻ ሪዘርቭ ኢኻ እምበር ቀዳማይ ኣይኮንካን። ስለዚ ሲርየስ ክትሓትት ኣለካ። መን እዩ? ምስ መን ኣምሲኺ? መን እዩ እዚ? ክትፈልጦም ከም ዝደለኻ ከማን ክትሓትት እዩ ዘለካ። ፍቕርኻ መጠቀሚ ትገብሮ ጓል ብፍጹም ክትኣምና ዘይብልካ እዩ። ኩሉ ግዜ ንስኻ ኣብኣ ዘለካ ስምዒት ተጠቂማ ንዓኻ ተማርረካ፣ ኣበይ ዶ ክኸይድ እዩ ኢላ፣ ዋላ ባዕላ ዝገበረቶ ጌጋ ንዓኻ እንዳኸሰሰት 10 ግዜ ትጭቕጭቐካ ጓል፣ ተትፈትወኒ ኔርካ ከምዚ ምገበርካ ኔርካ። በቃ ኩሉ ግዜ ካብ ዓቕምኻ ንላዕሊ ክትገብረላ እያ ትደሊ። ነቲ ንስኻ ትልግሰላ ፍቕሪ ታሕቲ መዐቀኒ እዩ ዘለዋ። እዚ ንስኻ ብጣዕሚ ከም ዝፈተኻያ ተረዲኣ ስለ ዘላ፣ ነቲ ስምዒትካ ከም መጠቀሚ ክትገብሮ ትፍትን ጓል ብፍጹም ክትኣምና ዘይብልካ እያ። ሰባት ኢና፣ ኣብ ፍቕራዊ ርክብ ባእሲ ምግርጫው ዘሎ ነገር እዩ። ግን ብሓቂ ንፋቐር እንተኾይንና ክንተዓረቕ ኢና ንደሊ። ብውሽጥና ማለት እዩ። ንሳ ግን ነዚ ባእሲ ወይ ምግርጫው ተጠቂማ ብስምዒትካ ምፍርራሕ ክገድፈካ እየ እንዳበለት ትደጋግሞ እንተኾይና ኣይትፈትወካን እያ ማለት እዩ። ግልጺ እዩ። ንውሽጥኻ ስምዓዮ። እዚ ንሳ ትብሎ ዘላ ሓቂ ድዩ? እኹል ፍቕርን ኣቓልቦን ኣይትህባን ዲኻ ዘለኻ? ብሓቂ ትገብሮ እንተለኻ ድማ እዚ ጌጋ እዚ ክሳብ ምፍልላይ ዘብጽሕ ድዩ? እዚ ሕቶታት እዚ ንኽትምልስ እዩ ዘለካ። ይርደኣኒ እዩ፣ ፍቕሪ ሓያል እዩ። ብፍላይ ንዘፍቀርካያ ጓል ብቐሊሉ ንሳ ትገብሮ ጌጋ ክረኣየካ ኣይክእልን እዩ። ካብኣ ተፈሊኻ እውን ከም ትጉዳእ ትፈልጥ ኢኻ። እዚ ኣብ ኩሉ ዘሎ ፍርሒ እንድዩ፣ ግን ኣጸቢቕካ ናብ ሓዳር፣ ቆልዑ፣ ገለ ከይበጻሕካ ዝመጽእ ማህሰይቲ ይሓይሽ እዩ። ዳሕራይ ኣብ ሓዳር ምስ በጻሕካ ገዛእ ርእስኻ ጥራይ ኣይኮንካን ትሃሲ። ምስዚ ጉዳይ ዘራኽብ ዘይብሎም ቆልዑት፣ ቤተሰብ ምፍራስ ኣሎ። ስለዚ ዘይተፍቅረካን ዘይተኽብረካን ጓል ተኸደት እውን ብቐደሙ ናትካ ኣይነበረትን፣ ኣይትፍራሕ። ነቲ ቅኑዕ ስጉምቲ ውሰድ። ራብዓይ ድማ ዘይትኣምነካ ጓል እያ። እዚ ሓደገኛ እዩ። ንስኻ ግን ቀሊል ጌርካ ትወስዶ ትኽእል ኢኻ። ንስኻ ግን ክሳብ እሙን ዝኾንካ እምነትካ እንዳረኣኻያ ፈጺማ ዘይትኣምነካ ጓል፣ ካብ ዝገርመኩም ንሳ እምንቲ ስለ ዘይኮነት እያ ከምኡ ትሓስብ ዘላ። ሃንደበት ፕራይቬሲ ናታ ክትፍትሽ ምስ ትፍትን ክትስንብድ እያ። ንስኻ ግን እሙን ስለ ዝኾንካ ዘፍርሓካ ነገር የለን። ከም ነብስኻ ጌርካ ድማ ትቖጽራ ኣለኻ። ሃንደበት ቴሌፎንካ ረሲዕካዮ ምስ ትኸይድ ወይ ዝኾነ ናትካ ውልቃዊ ነገር ምስ ትረክብ ብጣዕሚ እያ ትፍትሾ። ንኣብነት ደዊላትልካ ቴሌፎንካ ስለ ዘይጠዓመካ ስለ ዘይሰማዕካያ ናብ ካሊእ እያ ትጥርጥሮ። ስለዚ ኣባኻ ትጠራጠር እምነት ዘይብላ እንተኾይና ህይወት ኣይኮነን። ማለት እዚ ቅንኢ ኣብ ኩላትና ኣዋልድ ዘሎ እንድዩ፣ ግን ዝተጋነነ ኣይኮነን ወይ ድማ ካብ ፍቕሪ ዝነቐለ እዩ። ኣይጽላኣን እዩ ድማ፣ ኣወዳት ከማን ደስ እዩ ዝብሎም። ካብዚ ሓሊፉ ግን ኣበይ ጸኒሕካ፣ ኣበይ ኣምሲኻ፣ እምነት ዘይብሉ ዘረባ ብቐጻሊ ትዛረበካ እንተኾይና፣ ናይ ገዛእ ርእሳ ተግባራት ከምኡ ምዃኑ ምፍላጥ ኣለካ። ናይ ብሓቂ ነታ ጓል ዘይተፍቅራ እንተኾይንካ ከምኡ ክትገብር ትኽእል ኢኻ። እዚ ናይ ኣወዳት ባህርያት እዩ። ከምኡ ትገብር ጓል እንተኾይና ንስኻ እንዳኣመንካያ እሙን እንከለኻ በቃ ኩሉ ግዜ ኣብ ዓይኒ ጥርጣረ ትገብረካ እንተኾይና ናይ ሕቶ ምልክት እዩ፣ ክትኣምና እውን የብልካን። ሓምሻይ፣ ፈጺማ ዘይትእመን ጓል ይፈትወካ እየ የፍቅረካ እየ እንዳበለት ተግባራ ግን በንጻሩ ዝኾነ እዩ። ይፈትወካ እየ እንዳበለት ተደዊልካላ ኣይተልዕል፣ ቴሌፎን ዘይትድውል፣ ቴክስት ዘይትገብር፣ በቃ ኣብቲ ፍቕራዊ ህይወትኩም ብተግባር ተገዳስነት ዘይብላ፣ ንኽትረኽበካ ንኽትረኣኣዩ ኩሉ ግዜ ድልውቲ ዘይኮነት። ብሓጺሩ ንስኻ ጥራይ ትለፍዕ ትጽዕር እንተኾይንካ ነዛ ጓል እዚኣ ክትኣምና የብልካን። ምሳኻ ዘላ ዝኾነ ካልእ ምኽንያት ስለ ዘለዋ እዩ። ማንም ሰብ ዝኾነ ዓይነት ቢዚ ይኸውን እንድዩ፣ ንዝፈትዎ ንዝደልዮን ነገር ግን ግዜ ይገብር እዩ። ተዘይኮነ ግን ምሳኻ ግዜ ንኸይተጥፍእ ምኽንያታት ተብዝሕ እንተኾይና ኣባኻ ድራማ ትሰርሕ ከም ዘላ ፍለጥ። ቴክስት ጽሒፍካ እንታይ ኮይንኪ ዘይመለስኪ ምስ ትብላ ኣይረኣኽዎን ክትብለካ ትኽእል እያ። ንሕና ኣዋልድ እንተፍቂርና ግን በብሰከንድ ኢና ቴሌፎንና ንርኢ። ስለዚ ነቲ ትፈትዎ ሰብ ቴክስት ቸክ ምግባር ኣይኮነን ይድውል ዶ ይኸውን እንዳበለት እያ ቴሌፎና ሒዛ ትውዕል። ስለዚ ብኣፋ ይፈትወካ እየ እንዳበለት ግዜ የብለይን እንዳበለት ምሳኻ ምርኻብ ድዩ ምዕላል ዘይትደሊ እንተኾይና ፈጺምካ ክትኣምና ዘይብልካ ጓል እያ። ንምንታይ ደኣ ቀሪባትኒ እንተኢልካ ድማ ገለ ነገር ካባኻ ዝደለየቶ ኣለዋ ማለት እዩ። ነዚ ነገር እዚ ክሳብ ትረኽቦ ወይ ክሳብ ይኣኽለኒ እዩ ትብል ንስኻ ከም ዘይትገድፋ ከም ዘይትኸይድ ርግጸኛ ኮይና ኣላ። ስለዚ ከምዚ ንምንታይ ትኸውን? ኣብ ምንታይ ቦታ ኢኻ ዘለኻ? እዛ ጓል ንዓኻ ትግባእ ድያ? እዚ ኩሉ ክትምልሶ እዩ ዘለካ። ኣየነይቲ ጓል እያ ይፈትወካ እየ እንዳበለት በቲ ንስኻ ዝሃብካያ ገንዘብ ካርድ መሊኣ ምስ ካልእ ሰብ ተዕልል፣ ናባኻ ግን ብመልሓሳ እንተዘይኮይኑ ኣይትድውልን። ብዙሕ ደቓይቕ ከማን ኣይተዕልለካን። ኣብ ውሽጣ ስምዒት የብላን እያ። ካበይ ክመጽእ ዕላል? እዚ እውን ሕሰበሉ። ትእመን ጓል ኣይኮነትን።